ርእሰ ከተማ መንእሰያት ሳዋ ድልድል ወለዶ መላግቦ ይከኣሎ ዋርሳይ እያ። ቀዳማይ፣ ካልኣይ ዙርያታት ሓሊፋ፣ እንሆ 36 ዙርያ ተምሃሮ ቤት ትምህርቲ ዋርሳይ ይከኣሎ ሓቒፋ ኣብ ምኹስኳስ መንእሰያት ትርከብ ኣላ። ተራን ኣበርክቶን ሳዋ ኣብ ሃገራዊ ህንጸት፣ ምኹስኳስ ክብርታት፣ ባህሊ ዓያይነትን ምትሕግጋዝን፣ ወፍሪ ማእቶትን ጽባቐ ሳዋ ብዓይኒ ጽሬትን እንታይ ይመስል ኣብ ዝብል ትሕዝቶ ኣብ ንኡስ መደብ ዕላል ተመክሮ ክቐርብ እዩ። ናብ ኣዳላዊኣ ጋዜጠኛ ሰዓረ ሃብተሚካኤል ከሕልፈኩም። መዲና ሳዋ ናይ ገዛእ ርእሳ ሕግታትን መምርሒታትን ዘለዋ፣ ኤርትራዊ ባህልን ስነ ምግባርን እትኹስኩስ ሃገራዊት ትካል ምዃና ንማንም ዘይክወሎ ሓቂ እዩ። ክንዲ ዝኾነ፣ ኣብዛ ሒዝናያ ዘለና ዓመት ብኹሉ መኣዝናታ ፈቲሽና ምስ ተዓዘብናያ፣ እምብዛ ስለ ዝመሰጠትና ብዛዕባኣ ብዙሕ ተዛሪብና ኢና። ኣባላት ማእከል ስልጠና ሳዋ ካብቶም መዲና ሳዋ እትንየተሎም ዓቕሚ ሰባት ስለ ዝኾኑ ድማ፣ ዓይኒ ካሜራና ገና ሕጂ እውን ካብዞም ሓበን ሃገር ዝኾኑ ኣባላት ኣይክትእለን እያ። ብዛዕባ ሳዋ ዋላ እውን ብዙሕ እንተተባህለ፣ ሃገራዊ ትርጉምን ኣገዳስነትን መዲና ሳዋ ደጋጊምካ ክበሃል ኣለዎ ስለ ዝበልና ድማ፣ ብሓጎስ ተቐቢልና መጉልሒ ድምጺ ካሜራና ሕጂ እውን ኣረኪብናዮም ኣለና። ቅድሚ ናብ ትርጉምን ኣገዳስነትን ሳዋ ምዝራብና ግን፣ ብዛዕባ እዛ መዲና ዝተጓዕዘቶ መድረኻት ብሕጽር ዝበለ ከዕልሉና ወሲኖም ኣለዉ። ካብ ቀዳማይ ዙርያ እንድሕር ክንጅምር ኮይንና፣ ኣነ ሕጂ ንኣብነት ቀዳማይ ዙርያ እየ። ሕጂ ኣብቲ ናይ ቀዳማይ ዙርያ እቲ መነባብሮ ኣብ ቴንዳ እዩ ነይሩ። ተወሳኺ ካልእ መሰለጥያ እውን ዝበሃል ነገር ዋላ ሓንቲ ኣይነበሮን። ነቲ ዝኣተናሉ ኸዓ ዋላ እቶም ዓለምትና ዝበሃሉ እውን ሓደ ሰብ እዩ ነይሩ ብጋንታ። ኣብ ጋንታ ሓደ ሰብ 85 ሰባት፣ ነዞም 85 ሰባት ከዓ እቲ ሓደ መርሓ ጋንታ ይኣልየና ነይሩ ማለት እዩ። ስለዚ ዝኾነ ዓይነት መሳለጢ ኣይነበረን። ኣግራብ ቆሪፅካ፣ ቴንዳ ተዳልዩ ነይሩ፣ ኣግራብ ቆሪፅካ ምግበና ካድዩ ገለ ይካየድ ነይሩ ማለት እዩ። ስለዚ ኣብቲ ዝሓለፈ ክሳብቲ 16 ዙርያ ከቢድ ብድሆ ዝነበሮ እዩ። ኣብዚ ሕጂ እዋን ክንርኢ ከለና ግን ዋርሳይ ይከኣሎ ምስ ተጀመረ ዓራቶም ኩሉ ነገር ዋላ እቲ ናይ ምግብና ዝበሃል መነባብሮ ገዛውቲ ስለ ተሰርሓሎም ኣዝዩ ጽፉፍ እዩ ዘሎ ማለት እዩ። ስለዚ ካብቲ ናይ ቀደምን ሕጅን ዓቢ ለውጢ ኣለዎ። ኣባል 32 ዙርያ እየ። ካብዛ ዘለኹዋ እንድሕር ክሪኣ ኮይነ ጽቡቕ ኣሎ። ምስቲ ናይ ቀደም ብዝበሃል ወይ ብዝፈልጦ ኣብ መሬት እዮም ዝድቅሱ ነይሮም። ቴንዳ እዩ እውን ነይሩ እቲ ገዝኦም ማለት እዩ። ሕጂ ግን ኣብ ዓራት እየን ዝድቅሳ። ካልኣይ ገዛ ሃንገር ኣለወን። ማይ እውን ጸገም የብለን። ኩሉ ኣብ ዝኾነ ነገርሲ ጸገም የብለን። ሳዋ ብዙሕ መድረኻት ሓሊፋ ኣብዚ እዋን መግለጺ ኤርትራዊ መንነትን ዋሕስ ሃገርን ኮይና እትግለጽ ዘላ። ዘይከምቲ መጀመርያ ኣብዚ እዋን ኩሉ መዳያዊ ዕጥቂ ዓጢቓ ስልጡንን ዝተማልአ ትምህርትን ኣዋዲዳ ኤርትራዊ መንእሰይ ኣብ ምህናጽ ትርከብ። ከምዚ ስለ ዝኾነ ድማ እዞም ኣባላት ብዛዕባ ሃገራዊ ኣገዳስነትን ትርጉምን ሳዋ ደጊሞም ከስምሩሉ ዝወሰኑ። ሳዋ ማለት ሃገር ከም ማለት ንሓስባ እዞም ኣብ ሳዋ ንቕመጥ ኣባላት ወይ ድማ ሕብረተሰብ ናይ ሳዋ፣ ኣብ ሳዋ ዝፈሪ መንእሰይ ሃገር የልምዕ፣ ንሃገር ይከላኸል፣ ንሃገር ዋልታ ይኾነላ። ኣብ ኩሉ መዳይ ማለት እዩ። ኣብ ኩሉ ንጥፈታት ናይቲ ሃገር። ሕጂ ኩሉ እዚ ኣብ ትካላት ናይ መንግስቲ፣ ኣብ ሓፈሻዊ ስራሓት ናይዚ መንግስቲ፣ ኣብ ምክልኻል ኩሉ እዚ በዚ ካብ ቀዳማይ ዙርያ ዝፈረየ መንእሰይ እዩ ኣብኡ ዘሎ። ከም ኣጋጣሚ እዚ ሓደ እዋን ክቡር ፕረዚደንት እንታይ ኢሉ ነይሩ? ሳዋ ካብዚ መንእሰያት ጥራይ ከይዶም ተዓሊሞም ዝመጹላ ሓሊፉ ነጋድያን ዝነግዱላ ከተማ ክትከውን እያ ኢሉ ነይሩ። ብድሕሪኡ ኸዓ እንታይ መጺኡ? እዚ ምብጻሕ ናይ በዓል ናይ ሃማማተኤ ፌስቲቫል ኣብዚ ክካየድ ጀሚሩ። ብድሕሪኡ እውን ተምሃሮ ዝመጹ፣ ክበጽሑ ዝመጹ ኣጋይሽ ነጋድያን ኮይኖም ክመጽዋ ጀሚሮም። ሕጂ ድሕሪት ኢልካ ድሕር ሓሲብካዮ እቲ ኣተሓሳስባን ኣካይዳን ናይዚ መንግስትና ንነዊሕ ዝጠመተ ምዃኑ ፈሊጥና በጺሕናዮ ኸዓ ንሕና። ብፍላይ ኣነ ከም ሙሴ ካብ ቀዳማይ ዙርያ ጀሚረ ኣብዚ ስለ ዘለኹ እስካዕ ሕጂ ኩሉ እቲ መድረኻዊ ዝመጽእ ነበረ ለውጥታት ይርእዮን እሰርሓሉን ስለ ዘለኹ ማለት እዩ። ስለዚ ኩሉ ሕብረተሰብ ኤርትራ መንእሰይ ናብ ሳዋ ምምጻእ ማለት ኩሉ እንትና ናይቲ መንእሰይ ብቑዕ ኮይኑ መጺኡ ኣሎ ማለት እዩ ኢልና ንብል። ሓጺሩ ንሳዋ ክገልጻ መግለጺ ዝበሃል የብለይን። ኣደ እንተበልኩዋ እውን ምግናን ኣይኮነን። ምኽንያቱ ኣደ ኩሉ ነገር ተፍልጠና እያ። ሕማቕን ጽቡቕን ዘይንፈልጦ ነገራት እውን ተፍልጠና እያ። ስለዚ ንሳዋ እውን ዘይትፈልጦ ኣብዚ መጺኻ ምስ ትሽዓተ ብሄራት ትላለ፣ ሕማቕን ጽቡቕን ትፈልጥ። እቲ ዝነበረካ ጠባያት እውን ቀይራ ናብ ሓደ መስመር፣ 120 ሰባት ተለኻ ኣብ ሓደ መስመር ከም ሓደ ሰብ ኢኻ ትኸውን ብጠባይ ተኾይኑ። ብዓቢኡ እውን ዲስፕሊን እንድሕር ኢልና ብዛዕባ ዲስፕሊን ከኣ ኣብ ሳዋ ተመልሚሉ እዩ ዝኸይድ ዝኾነ ሰብ ማለት እዩ። ብተወሳኺ ሳዋ ማሕበራዊ ናብራ ዝተፈላለዩ ክፋላት ሕብረተሰብናን ብሄራትናን በቋራጭ ትመሃረላ መዲና እያ። ብዓቢኡ ድማ መንእሰያት ፍቕሪ፣ ሓልዮት፣ ምክብባር፣ ሓድነትን ሃገራውነትን ዝመሃሩላ መኣዲ ፍልጠት እያ። ሳዋ ሃገራዊት ቤት ንባብ እያ እንተበልካ እውን ዝጋነን ኣይኮነን። እዞም ፍቕሪ ሃገሮምን ህዝቦምን ዘቐድሙ ኣባላት መዓስከር ሳዋ ድማ ነዚ ሓቂ ዘዳምቕ ርእይቶ እዩ ዘለዎም። ሳዋ እንተኢልና ሲ ኣነ ብናተይ ገምጋም ኣብ ውሽጢ ኤርትራ ዘላ ንእሽቶ ኤርትራ እያ። ምኽንያቱ ኣብ ሳዋ ዝመጽእ ካብ ኩሉ ብሄራት፣ ካብ ኩሉ ዞባታት፣ ካብ ኩሉ ኣነባብራ ባህልን ኣነባብራን ዘለዎ ሕብረተሰብ እዩ ሳዋ ዝመጽእ። ሕጂ ኣኣብ ዞባኻ ከለኻ ሲ ኣብ ዓሰብ ዘሎ ዓፋር ኣብ መንደፈራ ዘሎ ሰብ ክፈልጦ ኣይክእልን እዩ። ኣብ ሳዋ ግን ንራኸቡ። ሓደ ጽቡቕ ነገር ናይ ሳዋ ኣብ ሓደ ዓይነት ደረጃ ትምህርትን ናይ ዕድመ ለበልን ዘለዎ እዮም ኩሎም ማለት እዩ። ስለዚ ኣብ ኤርትራ ዘኹልል የብልካን። እቲ ትደልዮ ነገር ኩሉ ኣብ ሳዋ ኢኻ ትረኽቦ። ኣሎ ብዚ ማለት እዩ። ሕጂ መጀመርያ ሓድሕዳዊ ምክብባርን ፍቕርን ኢኻ ትምህር። እቲ ሓድነት ኣብ መንጎ ብሄራት፣ ኣብ መንጎ በበይኖም ዞባታት፣ ኣብ መንጎ ኩሉ ዓይነት ሰብ መጀመርያ ሓድነት ኢኻ ተስርጽ ኣብ ሳዋ ማለት እዩ። ሰብ እዩ ዝቕየር። ሕጂ ካምፓስ ጥራይ ኣይኮነ ዩኒቨርሲቲ፣ ሓደ ዓቢ ዩኒቨርሲቲ እዩ ሳዋ እውን። ናይ ኣነባብራ ማሕበራዊ ናብራ ትመሃረሉ ትምህረሉን ቦታ እዩ። ስለዚ ኣብ ኤርትራ ዘላ ንእሽተይ ኤርትራ ክንብላ ከለና ሳዋስ ነዚ ኩሉ ድምር ናይዚ ኩሉ እዩ ማለት እዩ። ሕጂ እንታይ ኢኻ ትርኢ መወዳእታ ኩሉ ግዜ ከም ባህሪ ሰባት ብፍላይ ድማ መንእሰይ ኣብ ሳዋስ ብዙሕ ባእሲ እውን ኣይረአን እዩ። መንእሰይሲ ብባህሪኡ ውዑይ ዕድመ እዩ። ግርጭትን ባእስን ኣይትርእን ኢኻ። እታ እንኮ መፍለጢት ዘላቶ ኣብዚኣ መጺኡ ናይ ብምሉኣን ብሄራት፣ ናይ ብምሉኣን ከባቢታት ባህሊ ድዩ ለውጢ ድዩ እቲ ክኮስቡ ዝኽእል ኣብዚኣ ኮሲቡ ክከይድ ውላዱ ክደፋፍእ ኣለዎ። ውላዱሲ ናብ ሳዋ ከም ዝኣቱ ክገብር ኣለዎ። መዲና ሳዋ ናይ ገዛእ ርእሳ ቀዋሚ ትእዛዛትን መምርሒታትን ኣለዋ። እዚ ሕጊ እዚ ድማ እዩ ንኹሉ ተመሃራይ ኣብ ሓደ መስመር ኣምጺኡ ሓቢሮም ከም ዝስጉሙ ዝገብር። መንእሰያት ኤርትራ ስልጡን ባህሊ ምክብባርን ሓድነት፣ ፍቕሪ፣ ስራሕን ተወፋይነትን ከም ዝህልዎም ዝገብር። ምንጪ ኩሉ ጽፈት ኣሰራርሓ ሳዋን ውሑስ ሃገራዊ ጉዕዞን እንተበልናዮ እውን ዝጋነን ኣይኮነን። ተመሃራይ ምጽእ ምስ በለ፣ እታ ቀዋሚ ትእዛዝ መዓስከር ሙሉኦን እተን 19 ዓንቀጻት ዝበሃላ ይንበባሉ። ዲስፕሊን ምስኡ ዝመሃር ኣሎ። እታ ናይ 10 መዓልቲ ድያ ናይ 20 መዓልቲ ሳዋ ምጽእ ምስ በለ ተመሃራይ ብምሉኡ እቲ መምርሒ ዲስፕሊን እንታይ ምዃኑ ኣድቂቑ ካብ ዝለዓለ ሓላፊ ስታፍ ስልጠና፣ ማእከል ስልጠና ሃገራዊ ኣገልግሎት፣ መራሕቲ በራጊድ፣ መራሕቲ ቦጦሎኒ፣ እዚ ብሰፊሑ ከም ዝመሃር ኢኻ ትገብር። እሱ እዩ እቲ ምስጢር። እታ ዓንዲ ተመሃራይ ከየፍለጥካዮ እዚ ግበር ክትብሎ ኣይትኽእልን። እታ መሰረታዊት ነገር ካብዚኣ ትብገስ። ንተመሃራይ እኹል ዝኾነ ኣፍልጦ ትህቦ ብዛዕባ እዚ መዓስከር። ኩሉ ተመሃራይ ከኣ ብኡ ተማእዚኑን ተማእዚዙን እዩ ዝኸይድ። ካብዚ ሕጊ ዝወጽእ ተመሃራይ የለን። ኣብ መወዳእታ ከኣ እቲ መጀመርያ ትምህሮ ፍቕሪ እዩ፣ ምክብባር እዩ፣ ሓድነት እዩ፣ ሃገራውነት ኢኻ ተስርጸሉ እዚ ተመሃራይ ማለት እዩ። ካልእ እንታይ ትዕዘብ ኣብዚ፣ ገለ ውሱናት ተመሃሮ ኣብዛ ዓመት ኣብ ሳዋ ዝገብርዎ ዳርጋ ኣብ ተስፋ ምቑራጽ ዝነበሩ ናይ ብሓቂ ተቐይሮም ኣብ ውጽኢት ክመጹ ትሪኦም ተመሃሮ ኣለዉ ማለት እዩ። እዚ እንታይ እዩ? መን ምዃንካ ክነግረካስ ምስ መን ከም ትኸይድ ንገረኒ እዩ። መኻይድቲ ቀይርካስ ለውጢ ከተምጽእ ከም ትኽእል ኣብቲ ዓዶም ኣብ ሕጹር ቦታ እዮም ነይሮም። ኣነ ሓደ ኣብነት ክገልጽሲ፣ ጠቕላላ ዳርጋ ኣቦ ሰለስተ ኣርባዕተ ቆልዑ ነዊሕ ግዜ ትምህርቲ ዝሓለፎ ግን ብድልየት መጾ ጸኒሑ፣ ካብ ገጠራት ዝመጸ፣ ካብ ርሑቕ ገጠራት፣ ዳርጋ ተስፋ የብለይን ዝብል ዝነበረ ተምሃራይ እዩ። ኣብዚ ሳዋ ኣብ ውሽጢ ሓደ ዓመት ዝገበሮ ወፍሪ ግን ናይ ብሓቂ ብደረጃ ዲፕሎማ ነጥቢ ሒዙ ከይዱስ ስቲል ስጋብ ሕጂ ብትምህርቲ ይቕጽል ኣሎ ማለት እዩ። ሶ ኣብዚ ሳዋ ዝረኸቦም ሰባት እዮም ሓጊዞሞ፣ ድሌታቱ ሪኦም ሓጊዞሞ ማለት እዩ። ስለዚ እቲ ምትሕግጋዝ፣ እቲ ፍቕሪ፣ እቲ ሓድነት፣ እቲ ምክብባር ዝበሃል ነገር ኩሉ ብሳዋ ኢኻ ትረኽቦ። ነዚ ክትረክብ እንድሕር ደኣ ኾንካ ከኣ ሳዋ መሰረታዊ ነገርን ሓደ ዓቢ ትካል ኣገዳሲ ነገርን ኣገዳሲ ትካልን ምዃኑ ክትግንዘብ ትኽእል ማለት እዩ። መዲና ሳዋ እምበኣር ብኹለንትና እትምስገን ሃገራዊት ትካል እያ። ብዓቢኡ ሳዋ ምንጪ ባህሊ ዓያይነትን ክብሪ ስራሕን ስለ ዝኾነት፣ ካልኦት ትካላት ሃገርና ኣሰር ኣሰራርሓ እዛ መዲና ክኽተላ ከም ዘለወን እዮም ኣባላት ዝምዕዱ። እቲ ብሉጽ ዝገብሮ ኣነ ዝብሎ ናይዚ ናትና ኣሰራርሓ፣ ስራሕ ጽባሕ ንኽትሰርሓ ሎሚ መደብ ትወስዳ። ጽባሕ ከኣ ብዛዕባ ከመይ ጌርካ ከም ዝሰራሕካያ ከኣ ዳግማይ ዘጋጠመካ ነገራት ብጽቡቕ ተፈጺምካያ፣ ብጽቡቕ ብኸምዚ ከምዚ ፈጺመዮ ኢልካ ነቶም ኣብቲ መሳርሕትኻ ዘለዉ ተመኩሮኻ ተካፍል ወይ ከኣኒ እንታይ ጸገማት ከም ዝነበረካ እውን ንዕኦም ሓበሬታ ትህቦም። እቲ መደብ ሂቡ ዘፋንወካ ሰብ ከኣ እንታይ ከም ዘጋጠመካን እንታይ ከም ተሰርሐን ይፈልጥ። ስለዚ ኣብ ሓጺር እዋን ብዙሕ ነገራት ንኽትሰርሕ ብጣዕሚ እዩ ዝሕግዘካ። ኣነ ኣይከድኩዋን ነይረ እሞ ኣይፈልጣን እየ ኣይትብልን ኢኻ። ሰሚዐያ ኣለኹ፣ ከመይ ገይሩ ከም ዝሰርሓ ሓደ መሳርሕተይ ፈሊጠዮ ኣለኹ። ስለዚ ኣብ ትካላት ናይ ኤርትራ ከኣ መታን ከምዚ ዓይነት ኣሰራርሓን ብሓጺር ብትኽክል ዝኾነ መታን ክፍጽሞ ንዝኾነ ነገራት እንታይ እየ ከመሓላልፍ ዝደሊ? ትካላዊ ኣሰራርሓና ኩሉ ግዜ እንዳ ገምገምናዮ፣ ኣብ ሓጺር ምሽ ኣብ ነዊሕ፣ ኣብ ወርሒ፣ ኣብ ሰሙን ገለ፣ መዓልታዊ እውን እንተኾነ ግዜ ተለካ፣ መዓልታዊ እንዳ ገምገምካዮ ትኸይድ እሞ፣ እቲ ስራሕካ ሽዑ እንታይ እንዳኾነ እዩ ዝኸይድ? እንዳቆርጠወ እዩ ዝኸይድ። ሎሚ ዝነበረት ምጉታት ጽባሕ ኣይትረኽበካን። ግዜኻ ትሕጽር፣ ኣበሃህላኻ ትሕጽር፣ ርክብካ ትሕጽር። ስለዚ ብዙሕ ነገር ከምዚ ነዊሕ ግዜ ዝወስድ ይመስለካ ይኸውን ንኽትሰርሖ፣ ኣብ ሳዋ ሓጺር ነገር፣ ብሓብ ሓጺር ግዜ ኢኻ ትሰርሖ። ኣብ ካልእ ቦታታት ከይደ ክርኢ ከለኹ ገለ ነገር እሞ ከምኡ ግዜ ዝመጥጥ ስኢልካ ምምልላስ ዝበዝሖ ወይ ካልእ ማልእ እሞ ትርኢ፣ ከም ገለ ይኾነካ ይስምዓካ። እንተኾይኖም ኣታ ከምዚ ዶ ይገብሩ? ነዚስ ብትኽ ብትኽ ኣቢሎም ከምዚ ዘየብልዎ ኣብ ትብለሉ ደረጃ ትበጽሕ። ሓንቲ ንእሽቶ ጉዳይ ክተሳልጥ ትኸዶ ንሓደ ኣክንዲ ክሕግዘካ ዝያዳ ከድፍረካ ዝፍትን፣ እንድዒ ከመይ ከም ዝኾነ እስከ ንእከለ ሕቶ ተገለ ክብለካ ከሎ ይስምዓካ እዩ። ሕጂ ኣብ ሳዋ ከምኡ የለን። እንዳ እከለ በየን እያ ወይ እከለ በይ ቦትኡ ተኢሎም ካብዚ ንዓሞ ኢልካ ናብታ መስመር እቲኻ በዚኣ ገርካ ትኸይድ፣ ከምዚኣ ከምዚኣ ኢልካ ኸኣ በዚኣ ትረኽቦ። እሱ ተዘይጸንሐካ እከለ ከስልጠልካ እዩ ትብል። እዚ ኣሰራርሓ ከምቲ ዝበልዎ ንሃናሲ ብመደብ መጀመርያ መደብ ንውሃብ፣ ብድሕሪኡ ይትግበር፣ ብድሕሪኡ ንግምግሞ ማለት። ምስ ገምገምናዮ ከኣ ኣይናይ እቲ ዕዉት፣ ኣይናይ ከኣ እቲ ሃሲና ዘሎ ኢልና ከኣ ገምጋም ጌርና ኣብቲ ስራሕና ንቕድሚት ንደፍእ ማለት። ስለዚ ኣብ ዝኾነ ስራሕ ወጢንካ ምስ ተወድአ ዘይኮነስ እንደገና ከኣ ዘይትግምግሞ እንተኾንካ ኣብ ዓወት ክትበጽሕ ኣይትኽእልን። ምሕደራ ግዜን ጽፉፍ ትግባረ መምርሒታትን ገለ ካብቶም እዛ መዲና እትልለየሎም ስልጡን ኣሰራርሓታት እዮም። ብተወሳኺ፣ ሳዋ ብጽሬታ እትልለ ሃገራዊት ትካል ስለ ዝኾነት፣ ካብ ትምስረት ኣትሒዛ ዝጥቀስ ተላባዒ ሕማማት ከም ዘየጋጠማ እዮም ኣባላት ወሲኾም ዝምስክሩ። ካብ ሓሚምካ ሕክምናሲ ተኸናኺንካ ጥዕና ዝበሃል ኣሎ። ኣቐዲምካ ንኽመጹ ዝኽእሉ ነገራት ምጥንቃቕ እዩ። እንተዘይተጠንቂቕካሎም ምስ ኮነ ዋላ ሓንቲ ውጽኢት ትርጉም የብሉን። ከይኮነ ከሎ ግን ክትገብሮ ዝግባኣካ ክስማዕ ከሎ እንታይ እንታይ ክገብር ዘለዎ እቲ ተማሃራይ፣ እንታይ እንታይ ክገብር ዘለዎ እቲ ቤት ትምህርቲ፣ እንታይ እንታይ ክገብር ዘለዎ እቲ ትካል ኣቐዲሙ ዘውፅኦ ሕግታት ወይ ከዓ ዝቆፃፀር ኣካል ኣሎ። ወተሃደራዊ ባህልን ስነ ምግባርን ዝበሃል ኣሎ። ወተሃደራዊ ባህልን ስነ ምግባርን ናቱ ሕብረተሰብ ናቱ ኣለዎ፣ ግን ናይ መዓስከር ሳዋ ኸዓ ናቱ ዝኾነ ወተሃደራዊ ባህልን ስነ ምግባርን ንኣመጋግብኡ ዝምልከት፣ ንኣካይድኡ ዝምልከት፣ ነለባብስኡ ዝምልከት፣ ንፅርየቱ ዝምልከት ብምሉኡ ዘማልእ ስራሕ እዩ ማለት እዩ። ስለዚ ነዞም ነገራት እዚኣቶም ቅድም ኢኻ ትጭብጥ፣ ነቶም ዝሃብካዮም ከዓ ሓያል ዝኾነ ቁፅፅር ትገብረሎም። ፅሬት ገዛ ተካይድ፣ ፅሬት ገዛ ንዕኡ ዝከታተል ኣካል ኣሎ። ስለምንታይ ሓይልን ቦጦሎንን? ሓይሊ እታ ኣሃዱ በቲ ዝነኣሰ እዩ ቅድም ዝዕቀን። ምኽንያቱ ዝነኣሰ ኣሃዱ ከየፅረኻስ ዓቢ ነገር ክትገብር ኣይትኽእልን። ቅድም ክትጭብጦ ዝግባኣካ እቲ ዝነኣሰ ኣካል። ሓደ ሰብ ገዝኡ ከየፅረየ ካልእ ከፅሪ ይክእልኒ። ገዛና ንፅሪ፣ ነብስና ንፅሪ፣ ኩሉ እዩ ዝፍተሽ። ኳሌቱ ይፍተሽ፣ ክዳኑ ይፍተሽ፣ ነብሱ ይፍተሽ። ንዕኡ ትከታተል ክፍሊ ከኣ ኣላ። ስታፍ ስልጠና ዝበሃል ኣሎ። ሰሙናዊ ድዩ፣ ወርሓዊ ድዩ፣ ምግብና ከመይ ይምገቡ ኣለዉ ተምሃሮ፣ ስነ ስርዓቱ ከመይ ኣሎ፣ ፅሬት ምግብና ከመይ ኣሎ እንዳፈተሽካ፣ ዓራት ኣናፃፅፉ፣ ኩሉ ነገራት ትፍትሽ ኣካል ኣላ። ኮቪድ ንዓለም ኣሸጊሩ እዩ ነይሩ። ዋላ ኣብ ሃገርና እውን ኣትዩ ነይሩ። ከባቢ 103፣ 104 ሰባት ሞይቶምና እዮም። ሳዋ ግን ካብተን ዘይተለኽፋ፣ ካብ ዓለም ሙሉእ ዘይተለኽፋ ሓንቲ ቦታ እያ ማለት እዩ። እዚ ኸኣ እንታይ እዩ? ኩሉ ግዜ እቲ ጅምር ምስ ኣበለ፣ ኣብ ኮቪድ ኢና ንዛረብ ዘለና፣ ዋላ ክትርእይዎ ትኽእሉ ኢኹም፣ ለለ እዚ ክትቀድሕዎ ትኽእሉ ኢኹም። ጀሪካናት ኣሎ ኣብ ነፍሲ ወከፍ ሓይሊ መጻረረይ። ስለዚ ነዚ መጻረረይ ዝኾነ ተምሃራይ ካብ ትምህርቲ ክመጽእ ከሎ ወይ ድማ ንትምህርቲ ክኸይድ ከሎ ናብ ኩሉ ንጥፈታቱ ክኸይድ ከሎ ተሓጺቡ እዩ ዝኸይድ። መጸራረዪ ኣለዎ ናቱ፣ ኩሉ ነገር ኣለዎ። እዚ ማስክ ብኽዳን ኢና ንሰርሕ ነርና ማለት እዩ። ማስክ ከይመጽእ ከሎ በዚ መዓስከር ክዳን ናቶም ገይሮም ብኽዳን ከም ዝሰርሑ፣ ከም ሰፍዮም ከም ዝጥቀሙ ኢና ገይርና ማለት እዩ። ደሓር እዩ ማስክ መጺኡ። ማስክ ምስ መጸ ሕጂ ኩሉ ሰብ፣ ኩሉ ተምሃራይ ኣባሉ ተጠቃሚ ናይዚ ማስክ ኮይኑ። ስለዚ ኣብ ዝኾነ ነገራት እንድሕር ተረኺቡ እውን ውሸባ ዝበሃል ኣለና። ሓይሊ ናታ ኣለዋ ውሸባ። ከምቲ ኣቐዲሙ ክበሃል ዝጸንሐ፣ ዋላ እቲ ናይ ውጽኣት ዶ ናይ ገለ ዝበሃል እንድሕር ተራእዩ፣ ሶሌታ ኢኻ ትፈልየላ ሓንቲ ሓይሊ። ሶሌታ ትፈልየላ፣ ብኡ መጽር ከኣ በቲ ናይ ሕክምና ተራእዩ፣ ከም ትእለ እያ ትግበር። ስለዚ እቲ ጥንቃቐ ዘሎ ኣብዚ መዓስከር መዳርግቲ የብሉን። ኣቐዲመ እውን ነጊረካ እየ፣ ኩሉ ዓለም ክልከፍ ከሎ ሳዋ ኮሮና ዝበሃል ተታሒዛ ኣይትፈልጥን እያ። ስቲል ክሳብ ሕጂ እውን ከምኡ እያ ዘላ። ዝመጽእ ጋሻ እንድሕር ሃልዩ ናይ ውሸባ ቦታ ኣለና። እቲ ሰብ ከኣ ተወሺቡ ኩነታት ተፈሊጡ ከኣ ናብ ቦትኡ ይጽንበር ማለት እዩ። ዋላ ዝኾነ ይኹን ኣባል ካብዚ ክኸይድ ከሎ ኣብ ዓዲ እንድሕር ጸኒሑ ናብዚ ቦታ እንድሕር ክመጽእ ኮይኑ መወሸቢ ቦታ ስለ ዘለዎ ኣብቲ መወሸቢ ኣትዩ እዩ ናብ ቦትኡ ዝምለስ ኩነታት ተረጋጊጹ ማለት እዩ። ስለዚ ሓያል ጥንቃቐ እዩ ዘሎ። ካብ ታሕቲ ክሳብቲ ዝለዓለ ጥንቃቐ እንዳገበረ እዩ ዝንቀሳቐስ ማለት እዩ። ስለዚ ክሳብዚ ሕጂ እዋን ከኣ ሳዋ ብኮሮና ተለኺፋ ኣይትፈልጥን እያ። ተላባዕቲ ሕማማት ዝበሃሉ እውን ብዙሕ ለኺፎም ኣይፈልጡን እዮም ማለት እዩ። ስለዚ ዝኾነ ነገራት እንድሕር ተራእዩ ከኣ ካብ ውሽጣ ነቲ ነገራት ተኣልዮ። ስለዚ ከምዚ ናይ ሳዋ ስራሕ ኣብ ካልእ ቦታ እንተትህሉ፣ ኣብ ካልእ ቦታ እንተትግበር ሃገርና ነጻ ምኾነ፣ ካብ ዝኾነ ነገራት እውን ነጻ ምኾነ እየ ኢለ ዝድምድም ማለት እዩ። ከም ባህሊ እዩ ጽሬት ንብል ኣለና፣ ምሽ? ደጋግሞ ኣለና። ከም ባህሊ ኣብ ኤርትራ ጽሬት እንድሕር፣ ኣብ ሳዋ እንድሕር ኢልካ ሲ፣ ከም ባህሊ ክኸውን ዝድርኾ ግን ቁጽጽር እዩ። ካብ ዝለዓለ ክሳብ ዝተሓተ ሓላፊ ደቂቕ ዝኾነ ቁጽጽር ስለ ዝተገብረሉ፣ ብምርኢት ከይተረፈ እዩ ተምሃራይ ዝሪኦ። መዲና ሳዋ ኣብቲ መጀመርያ ብኣሿኽ ገረብ ዝተዓብለለት በረኻ እያ ነይራ። ኣብዚ እዋንዚ ግን ብሓያሎ ትካላትን ዘበናዊ ህንጻታትን ዝማዕረገት፣ ሃገራዊ ፍቕርን ባህሊ ሓድነትን ዝኹስኮሰላ ሃገራዊት ትካል ኮይና ዘላ። ዙርያ ጎደናታትን ኣፍደገ ህንጻታትን ድማ ብዓበይቲ ኣግራብን ኣታኽልትን ዝተሸለመት መሳጢት መዲና እያ። እዚ ማለት ድማ ሳዋ ባህሊ ልምዓትን ጽባቐ ተፈጥሮን ዘድንቑ ዜጋታት እትኹስኩስ መዲና ምዃና እውን ክዝንጋዕ ኣይግባእን። ስለ ዝኾነ፣ ንኣገዳስነት ልሙዕ ከባብን ምትካል ኣግራብን ኣመልኪቶም እውን እዞም ኣባላት ተመክሮኦም ኣካፊሎምና ኣለዉ። መበገሲ ናይዚ ገረብ እዚ መጀመርታ፣ ካብ መጀመርታ ክንሪኦ ከለና፣ ሰብ በብውልቁ ኣብ ቀቅድሚ ገዝኡ ንጽላል ኮኮን እዩ ተኺሉ። መጀመርታ ግዜ ኣብ በዓል ቀዳማይ ዙርያ ምስ ቴንዳ ማለት እዩ። ካብኡ ንደሓር ብደረጃ መዓስከር በቲ ኣሃዱታት ናይቲ በራጊድ ንበሎ፣ ወጠሉታት ንበሎ፣ ሰብ ንከባቢኡ ንጽላል ክኾኑ፣ መበገሲኡ ንጽላል ክኾን እዩ፣ ንውልቁ እዩ በብቁሩብ እዩ ተኺሉ። ካብኡ ግን ብደረጃ መዓስከር ተራእዩ፣ ምስቲ ኣብዚ ዝመጽእ ተምሃራይ፣ ንጽላል ክኸውን፣ ምስ ሙቐት ምኾኑ እዚ ከባቢ። ካሊእ እቲ ኣብዚ መዓስከር ዝጸንሓና ገረብ፣ ጨዓ ገረብ እሾክ እዩ ነይሩ። ነዚ ገረብ እዚ ካብ ቀየርና፣ እዚ ምድሪ በዳ ካብ ዝኸውን ከኣ፣ ነቲ ከባቢ ንባዕሉ ካብ ሓመድ ትርእሲ ቅሩብ ልምዕ ዝበለ፣ ምስ ካሊእ ቀጠልያ ዓይነት ክኸውን፣ ንስእሊ ንበሉ፣ ንገዛ ንበሉ፣ ንዝኾነ ንበሉ፣ ንጽላል ንበሉ፣ መበገሲ በዚ ንመዓስከር ደፊኡሉ፣ ብቦጣት እንዳሰተየ፣ ብምእኩል ደረጃ ኣብ ጎደናታት ቅርጺ ናይቲ መዓስከር ክሕሎ፣ መልክዕ ናይቲ መዓስከር ከጸብቕ ብመዓስከር ደረጃ ተሓንጺጹ ብቦጥ እንዳሰተየ ኣብዚ ደረጃ እዚ በጺሑ። ኣብዚ ደረጃ እዚ እውን ጥቕሚ ናይ ገረብ ኩላህና ርዱእ ነገር እዩ። ገረብ ሲ ኩሉ፣ ኩሉ እዩ ገረብ። ምግራብ ክንብል ከለና ሲ ንፍግሪ መሬት፣ ንነፋስ፣ ንኻሊእ ዝተፈላለየ ነገራት፣ ንጽላል፣ ንኹሉ። ገረብስ ኩሉ ግርማ እዩ። ሕጂ ግርማ ስለ ዝኾነ፣ ሓደ ቃላጥ መሬት ወይ ሓደ ምድረ በዳ ዝነበረት ክትግርቦ ወይ ከዓ ክተልምዖ ከለኻ ዝህበካ ንዓኻ ውጽኢት ኩሉ መኽሰብ እዩ። ንኹሉ ነገር ኢኻ። ገረብ ንኹሉ ንጥቀመሉ። ካብኡ ገረብ ቆሪጽና፣ ጸልጺልና፣ ዕንጨይቲ ክትጥቀመሉ ትኽእል፣ ገዛ መስርሒ ትጥቀመሉ፣ በገባብ ኢኻ ትሕዞ። እዚ ገረብ ሕጂ ኣብ ግዜ ክረምቲ ይቕንቀም እዩ፣ ይቑረጽ እዩ። ምኽንያቱ ዝያዳ ክጥጥዕ እንተኾይኑ፣ እሱ ኸኣ ትጥቀመሉ፣ ዋላ ዝቖረጽካዮ ትጥቀመሉ ኢኻ። ሕጂ ኣገዳስነት ናይ ምግራብ፣ ተዓወትካሉ ዲኻ ኣይተዓወትካሉን ጥራይ ኢኻ ትሓስብ ዘለካ እምበር፣ ኩሉ ዋላ ኣብ ሃገርና፣ ብሃገር ደረጃ፣ ኣብ ሕብረተሰብና ምግራብ ካብ ዝተፈላለዩ ከባቢታት ይካየድ እዩ። ንሕና ኸኣ ውዱብ እዩ ኣብ ሳዋ ዘሎ ዓቕሚ ሰብና፣ ተምሃሮና ወይ ከኣ እዞም ዙርያታት ባዕሎም እዮም። ኣብ ነፍሲ ወከፍ ዙርያታት እናወሰካ ሓደሽቲ ወይ ዝተበላሸወ ነገር፣ ዝኣረገ ነገር እንተልዩ፣ ዝትካእ ነገር እንተልዩ፣ ነፍሲ ወከፍ ዙርያ እናተከአት፣ እናተከአት ትኸይድ። ክንክን ከኣ ኣለዎ። ጥቕሚ ናይ ገረብ ሲ ከምዝን ከምዝን ኢለ እንተገለጽኩልካ ሲ ጥቕሚ ናይ ገረብ ኩላህና ይርድኣና እዩ። ኣገዳስነቱ ብዙሕ እዩ፣ ሰፊሕ እዩ። ከመይ ጌርና ኢና ሒዝና ኢና ግን ኣብ ረብሓና ንቕይሮ ግን ነፍሲ ወከፍ ከምዚ ክግለጽ ጸንሐ ኣሃዱታት ነናተን ገረብ ኣለዎም። ከምዚ ሰብ ንቖጽሮ ገረብ ቆጺርና ኢና ንኸይድ። ገረብ ህይወት እዩ። ብዘይ ገረብ ዝኾነ ይኹን ፍጡር ኣብዛ ዓለም ክነብር ኣይክእልን እዩ። ነዚ ዝተረድኡ ኣባላት ሳዋ እምበኣር ኣብ ገረብን ኣታኽልትን ዘለዎም ክንክንን ኣተሓሕዛን ካብ ተመክሮኦም ብዝያዳ ከዕልሉና ተወኪስናዮም ኣለና። ሕጂ ብዛዕባ ኣግራብ ክዛረብ እንተኾይነ፣ ሓደ መጀመርያ ከም ክላስ ንጥቀመሉ ስለ ዝተኸልናዮ ወይ ከዓ ኣብ ዝብጻሕ ስለ ዘብጻሕናዮ፣ ከም መምሃሪ ቱቶርያል ወይ ከዓ ወተሃደራዊ ስልጠና ኣብ ንጅምረሉ ከም መምሃሪ ንጥቀመሉ። ካልእ ንሕና ኣካል ናይ መንግስቲ ካብ ኮና፣ መንግስቲ ብዓቢኡ ምግራብ ወይ ፍግሪ መሬት እንዳበለ ስለ ዝኸይድ፣ ንሕና ከዓ ኣብ ትሕቲ መንግስቲ ከዓ ስለ ዝመሓደር ወይ ከዓ ኣካል መንግስቲ ካብ ኮና፣ ንሕና ከዓ ኣብቲ ዝተዋህበና ቦታ ክንግርብ ግዴታና እዩ። ስለዚ እዚ ዘይኮነስ ገና ብልዕልና ዘሎ ሓለፍቲ ወይ ከዓ በቲ ማእከል ስልጠና ሃገራዊ ኣገልግሎት ገና ልዕሊ እዚ ክንገብረሉ ወይ ከዓ ከነስፍሖ መደብ ተታሒዙ ከም ዘሎ ርዱእ ነገር እዩ። ሕጂ እቲ ክንደይ ዓይነት ኣግራብ ሚም ኣሎ፣ ገረብ ዓሰብ ዝበሃል ኣሎ፣ እዚ ገረብ ወልዳብ ንብሎ ኣሎ። ገረብ ወልዳብ እዚ ድሕሪ ዘሎ ዕሙር ጽላል እዩ፣ ከም ክላሳት ንጠቀመሉ ማለት እዩ። እዚ ካልእ ገረብ ዓሰብ ንብሎ ዘሎና ከምዚ ክብሎ ዝጸንሐ ኣብ ገዛ መነጻጸሪ ገለ መለ ንሰርሓሉ፣ መዓልታዊ ዕንጨይቲ ንበሎ ከምዚ ንሰርሓሉ ማለት። እዚ ቦታ ካብ ቀደም ክትሪኦ ከለኻን ሕጂ ክትሪኦ ከለኻን ሰማይን ምድርን እዩ። ንምንታይ? ካብ ድሮና ዶ ካብ ጽላል? ካልእ እቲ ኣብዚ ግዜ ምስቲ ኮሮና ገለ ዓጽየ መዓልቲ ወለዲ መጹ ከሎ ወለዲ ኣብዚ ገረብ ኢኻ ትሕልፎ። ወስቲሮም ብጣዕሚ እብለካ ኣለኹ። ንካልእ ሰብ ዘሎ ሲ ኣብ ካልእ ኣይመስለካን እዩ። ኮሳቲሮም እዚ ክሪኦ ከሎ እቲ ሕብረተሰብ፣ እቲ ወላዲ ገሪሙ እዩ ዝኸይድ። መንጸፍ ኣንጺፎም ኣብዚ ጽላል ክሕልፎ ከሎ ንዖም ዝፈጥረሎም ባህታን ሓጎስን እንታይ ክትብሎ ትኽእል? ሕጂ ካብቲ ገዛ ዝሕዞ እዚ ገረብ ዝሕዘና ይበዝሕ ማለት እዩ። ሕጂ ገረብ ጥቕሚ ገሊጽካ ዘይውዳእ እዩ ማለት እዩ። ብዓብዩ ኣብ ሃገር ዘሎ፣ ብዓብዩ ኣብቲ ናይ ማይ ስሕበት ንበሎ፣ ናይ ጽላል ንበሎ፣ ናይ ደሮና ንበሎ፣ ኩሉ ብዙሕ ነገር እና ክንጠቕሶ ንኽእል ኢና ይገልጾ። ብፍላይ ከኣ ኣብዚ ሕጂ ንብሎ ዘለና በዓል ሌሚን ብዝሒ እዩ ዘሎ ኣብ ሳዋ። ኣብ ካልእ እውን ኣብዚ ከባቢና እውን እንተዳሪና፣ ንኣብነት በዚ ናይ መሎበር ካልእ ካልእ እንተዳሪኹሞ ዘይወጽእ ገረብ ወይ ዘይበቁል ገረብ የለን። ከባቢታት ሳዋ ብመበቆላውያን ኣግራብ ዝተሰለመ ቦታታት እዩ። ሩባ ሳዋ ኸኣ ብፍላይ ካብቶም ኣብዚ እዋን ብገረብ ተምሪ ሙሳ ዝውረር ዘሎ ልሙዕ ከባቢ እዩ። ከም ገረብ መቒዕ፣ ጋባ፣ ዓየ፣ ወልዳብ፣ ዑበልን ካልእን ጎሊሖም ዝረኣዩሉ ከባቢ ድማ እዩ። ንኣገዳስነትን ክንክንን እዞም ኣግራብ ዝምልከት ፍሉይ ምኽርን ማዕዳን ኣባላት ሳዋ ከምዚ ይመስል። ገረብ ኣብዚ ግዜ እዚ ኣብ ብዙሕ ቦታታት ይዓኑ እንድዩ ዘሎ፣ ብፍላይ እዞም መበቆላውያንን መሰረታውያንን ዝበሃሉ ኣግራብ ኣብ ዝተፈላለየ ቦታ ዝተፈላለየ ዓይነት ኣግራብ ይበቁሉ እዮም። ከም ጋባ ኣብ ተወሰነ ቦታታት ጋባ ብብዝሒ ዘለዎም ከባቢ ነይሮም። ሎሚ እቶም ጋባ እንዳተቆርጹ፣ መተካእታ ዘይብሎም እንዳኾኑ ሰብ ንካልእ ማል መዓላ እንዳውዓለ ይበትኮም ኣሎ። መቒዕ ንባዕሉ ከምኡ፣ በዓል ዓየ ዝበሃሉ ብዙሓት ኣግራብ ክትጠቅስ ትኽእል ኢኻ። ስለዚ እዞም ኣግራብ እዚኦም ሎሚ ሽሞም ንጽውዖም ኣለና ስለ ዘርከብናሎም፣ ድሕሪ ተወሰነ ግዜ ግን ኣሽማቶም ክጠፍአና እዩ። እንታይ እዩ ዝመስል መቒዕ፣ እንታይ እዩ ዝመስል ጋባ ዓየ ክንብል ንኽእል ኢና፣ ንደቅና ከምኡ ክንግድፈሎም ንኽእል ኢና ማለት እዩ። ስለዚ እዚ ምቑራጽ ኣግራብ ጠቕላላ ብመንግስቲ ደረጃ ከምቲ ሒዝዎ ዘሎ፣ ብንኡስ ዞባ ኣከባብን በቶም ኣመሓደርቲ ናይቲ ዓድታትን እውን ልክዕ ከምዚ ኣብ ከባቢና ዘሎ፣ ኣብ ከባቢና ገረብ ኣይትቆርጽን፣ ካብ ዘለናዮ ከባቢ ከምዛ ዝብልዋ ዝጸንሑ፣ እንተ ነቒጻ ኣነ ነቒጻ ኢለ ኣብ ጥቕሚ ክውዕላ ኣይቆርጻን እየ። ንዝምልከቶ ኣካል ኣፍሊጠ ጥራይ ክኣልያ ዘለኒ። ክትካእ ተኾይነ ከኣ ልክዕ ከምኡ። ስለዚ እዞም ኣግራብ እዚኣቶም ጽባሕ ንግሆ ነበረያ ነበረ ከይኮኑ እሞ ናብ ዘጣዕስ ደረጃ ከይንወርድ፣ ነፍሲ ወከፍ ሰብ ክልክዕ ከምዚ ናይ መዓስከርና ኣካይዳ ክበትኽ ተኾይኑ ንምንታይ መዓላ ከመይ ገሩ ክበትኽ ክኽእል ኣለዎ? ኣየናይ ዓይነት ገረብ እዩ ክቑረጽ ዘለዎ? ተፈሊጡን ተፈቒዱን ጥራይ እዩ ክትግበር ዘለዎ እምበር፣ ፋስ ረኺበ ኢልካ ወይ ፋስ ሒዘ ኢልካ ስኢልካ እንዳመንጠልካዮምን እንዳመንከልካዮምን ትኸይድ ትኾንካ፣ ጽባሕ ንግሆ ናብ ዘጣዕስ ደረጃ ክንወርድ ንኽእል ኢና። ስለዚ ንሕና ሎሚ ኣለና፣ ጽባሕ ንወለዶታት ዝኸይድ ገለ ርስቲ ደኣ ገዲፍካ ክትከይድ ኣለካ እምበር፣ ለኪምካዮ ንቕድሚኻ ኣዕኒኻዮ ትኸይድ ተኾይንካ፣ እቲ ዝመጽእ ወለዶ እውን ንዓና ብጽቡቕ መዘከርታ ኣይክገድፈልናን እዩ ማለት እዩ፣ ኣይክህበናን እዩ፣ ሽም ኣይክህበናን እዩ። ስለዚ ነዚ ኣብ ግምት ብምእታው፣ ነቶም ኣከባቢና ክበቑሉ ዝኽእሉ ኣግራብ፣ መቒዕ ዝበቑሎ ከባቢ መቒዕ ክቑረጽ ከም ዘይብሉ፣ ውልዶ መቒዕ ሎሚ ኣይትርኢን ኢኻ ኣብ ዝተፈላለዩ ቦታታት ከይድካ። ሓደ ምጽ ኢሉ፣ ስላዕ ኢሉ ድዩ ዋላ በትሪ ኢሉ ምንክል የብላ፣ ብኻልእ ክትወጽእ ትደሊ ከምኡ ይደግማ፣ ጋባ እንተኾነ እውን ከምኡ። ስለዚ ዝተፈላለዩ ኣግራባት ኣብ ዝተፈላለየ ቦታታት ኣለዉና። ነቲ ቦታ መሲሎም ዝበቑሉን ዝነብሩን እዚኦም ክንከናኸኖምን ንወለዶታት ክተሓላለፉ ከም ዘለዎም ናትና ዝኾነ ሽም ከነትርፍን ከም ዘለና ክንገብር ክንክእል ኣለና። ነዚ ከኣ መረዳእታ እዩ ዘድልዮ። መረዳእታኻ እንተዕቢኻ ንዝኾነ ነገር ስቕ ኢልካ እንዳመንጠልካ ኣይትኸይድን። መረዳእታኻ እንድሕር ስኢሉ፣ ጽልሙት ኮይኑ ወይ ከኣኒ ንቕድሚት ዘይቅጽል ኮይኑ ግን ኣይሓሰብካሉን ኣለኻ ማለት እዩ ነቲ ወለዶታት። ስለዚ ኣተሓሳስባናን ርድኢትና ንመጻኢ እንዳዓለምና እንተ ደኣ ከይድና ጥራይ ንሕና ካብዚኦም ናብ ንቡር ብምምላስ ክንገብር ንኽእል።